ተስፋር ሐዋ ሰላም ኩብራት ተኸታተልቲ ቶም ስቱዲዮ ከመይ ቀኒኹም እዚ መደብ ዛንታ ኣብቶም ስቱዲዮ ኣብዝ ሓለፈ ሰሙን ከምዝፍለጥ ዛንታ ተስፋር ሐዋ መበል ሳልሳይ ክፋል ኣቕሪብናልኩም ነርና ተስፋር ሐዋ ኣብ ሓቀኛ ታሪክ ሂወት ዝተመርኮሰት ዛንታ ኮይና ፀሓፊት ዛንታ ሶልያና መስፍን ተራኺ ዘሰናይ ሃይለ ኣፍራይ ቶም ስቱዲዮ ራህዋ ዘለዋ ሓይሊ ኣኻኺባ ክትቃለሶን ክተእውን ጀመረት ኣብቲ ኸባቢ ግን ዝረድእ ኣይነበረን ኣውያት ንእዝኒ ሕሱም ከም ዝበሃል ዝስቈረ ሰብ ኣይተረኽበን እቲ መንእሰይ ንራህዋ ብሓይሊ ምስ ዓመፃ ካብ ልዕሊኣ ተንስኡ ብቕልጡፍ ካብቲ ቦታ ተሰወረ ራህዋ ካብ ኮፍ ዝበለቶ ኸይተንስአት ብብኽያት ተነኽነኸት ብኢዳ ጌራ ነቲ መንደቕ ክሳብ ኢዳ ዝሕማ ሃረመቶ ማማየይ ማማየይ እንዳበለት ድማ ኣምሪራ በኸየት ምስቃን ዝኣ ሰለይ እናበለት ገዛኣ በጽሐት ኣዲኣ ኸይትሪኣ እሞ ኸይትጉሂ ድማ ቐሲላ ኣትያ ኣብቲ ዓራታ ተገንበወት ዛይድ እውን ክትዛረብ ስለ ዘይደለት ያ እምበር ነገር ወላዲት ጓላኸይ ኣተወት ድቃስ ኣይመፃን እዩ ራህዋ ከይደቀሰት ሓደረት ኣዳኣ ኸይትሪኣ ነቲ ብደም ተጸያይቑ ዝነበረ ኽዳውንታ ኣብ ፌስታል ኣኻኺባ ኣርሒቓ ንኽትጉሕፎ ኣንጊሃያ ኻብ ገዛኣ ዝወፀት ከም ቀደማ ግን ናብ ስራሓ ኣይወፈረትን ናብቲ ኣማጭሆ ዝርከብ ቤተ ክርስትያን እንዳ ኽዳኖ ምህረት እያ ኣቢላ ኣብኡ ብኽዩዒላ ድማ ንብዓታ ሓንሲሳ ንገዛኣ ተበገሰት ንዛ ኢደይ ክነግራዶ ሎሚ ድማ ራብዓይን ናይ መወዳእታን ክፋል ናባኹም ነብላ ኖኖኖኖ ኣብ ርእሲ ሕማማ ሕማም ክውስኸላ ንፖሊስ ከ ኖ ፖሊስ እንተፈሊጦም ዛ ኢደይ ክትፈልጥ እያ ስቕ ምባል ጥራይ ዘዋፀኒ ግን ኣብ ምንቲ ምንታይ እዩ ዝኹሉ ሽግር ንዓይ እንታይ ሓጢኣት እዩ ነይርኒ ህይወት ንበይነይ ክትጸበኒ ኣይካብ ዘመድ ኣይካብ ኣቦ ሓዲግ መዲክ ኣቲ ዛይደይ ከመይ ጌርኪ ኽጸርክዮ ነርክ ነዚ ዅሉ ጸገም ውሽጣ ዝቐረበላ ሕቶታት እናመለሰት ምስ ኣምላኻ እናማረረት ብብኽያት ተነኽነኸት ሕጂ እንታይ እየ ዝኾኑ ወረገና በየ ዝኸዶ ህይወታ ኣዝያ ጸልአታ ገዛኣ ተመሊሳ ገጻ ተደዊኑ ጸማልያ መሲላ ኣተወት ዛይድ ደኺማያ ትኸውን ብምባል ፍሑኽ ኢላ መግቢ ቐሪባ ክትበልዕ ኣዳለወትላ ራህዋ ግን መግቢ ይረአያ ኣይነበረን ጸጊበኢላ ተንስአት ዛይድ ግን ገሪምዋ ድሓን ዲኺ ራህዋ ጓለይ ልማዓንቲ በለታ ራህዋ ዘይኣመላ ንዲኣ ተገንጭራ መለሰትላ ዛይድ ኣይመለሰትን ተግባር ጓላ ገሪምዋ ስቕ በለት ራህዋ ተማኽሮ ሰብ ኣይነበራን መሓዛ እውን የብላን ምኽንያቱ ንራሄል ሓፍታ መሓዝታ ጸይቐና ኣኢላ ስለ ተሓስብ መሓዛ ኽትሕዝ ኣይመረጸትን ራህዋ ነቲ ዘጋጠማ ሓንጎላ ክቕበሎ ስለ ዘይከኣለ ቀሲና ኽትምሃር ኣይከኣለትን ብኸምዚ ድማ ነቲ ኣዝያ ትፈትዎ ትምህርታ ራሕሪሓ ገዛኣ ኸፍ በለት ሓላፍነት ገዛ ኣብ ዝባና ስለ ዝነበረ ግን ኩሉ ተቐቢላ ድሕሪ ቑሩብ ኣዋርሕ ክትሰርሕ ተበገሰት ስራሕ ረኺባ እውን ኣብ እንዳሻሂ ከም ወይተር ተቖጺራ ስራሕ ጀመረት ሓደ መዓልቲ ካብ ገዛኣ ሰዓት ናይ ስራሕ ስለ ዝኣኸላ እናጐየየት ንስራሕ እናኸደት ከላ ሓንደበት በዝ መጺያ ዘይተባህለት መኪና ሃረመታ ራህዋ ሃለዋት ኣጥፊኣ ብኣምቡላንስ ተጸራ ናብ ሆስፒታል ሓሊበት ኣበለት ሓካይም ብዝከኣለም ህይወታ ንምድሓን ተጓየዩ እንተስ ኣምላኽ ንእስነታ ርኢላ እንተስ ምርቓ ወላዲታ በጺሕዋ ኹነታት ጥዕና ተማሓየሸ ራህዋ እውን ዓይና ኸፈተት
ኩነታት ጥዕና ናብ ንቡር ምስ ተመልሰ ድማ ሓደ ዶክተርን ሓንቲ ነርስን መፅኦም ኣብ ዓራታ ኮፍ በሉ። ንዳንኤልን ራሄልን ኣብ ደገ ክፀንሑ ሓበርዎም። ራህዋ ጓለይ ድሓ ንዶ ኮንክ ሕጂ ዶክተር እዩ ሓቲቱ። ራህዋ እውን ናይ ድሓን የምልክት ርእሳ ኣንቀሳቐሰት። ሕጂ ስሓዊኺ ኢኺ ራዊተይ፣ ደጊምሲ ክትገድፍና ኢኺ። ጽባሕና ማማኺ ክትከዲ ኢኺ። ኣይትሕመቕ ሕራይ። እታ ንነዊሕ ዝተኸናኸነታ ነርስያ ትዛረብ ነይራ። ክሓተ ክንዴ ራህዋ ከሓሰ ክመልስለይ። ዶክተር ኣእዳው ናይ ራህዋ ሒዙ እዩ ዝዛረብ ነይሩ። ራህዋ ሕራይ በለት ብትሑት ልሳን። ራህዋ ዓርክ ለክዶ የብለይን። ምዝኾነ ሰብ ከ ፀወታዊ ርክብ ፈፂም ክትፈልጥ ዶ? ኖ ኣጀኹራዊተ ኣነ ምሽ ሓፍትኸ ንገርኒ ነዝኾነ ኣይነግርኒ። እታ ነርስ ንራህዋ ርእሳ እናደረዘት ተዛረበት። ራህዋ ናብ ዶክተር ጠሚታ በጃኹም ኣይትንገርለይ ካብ ኩሉ ማማ ኸይትጉሂ በለት። ዶክተር ንገርኒ ድሓን ኣይነግርኒ የበላ። ራህዋ ኩሉ ዘጋጠማ እናበኸየት ዕልለቶም። እታ ነርስ እውን ምስ ኣበኸየት እሞ ራህዋ ሕማቕ ኣጋጠሚ እዩ ኣጓኒፍኪ፣ ግን ንፖሊስ ወይ ንስድራኺ ክትሕብሪ ይግብኣኪ ነይሩ፣ ወይ እውን ናባና መፂኺ ምስ በዓል ሞያ ክትዘራረቢ ይግብኣኪ። እዚ ጸገም ኣባኺ ጥራይ ኣይኮነን ዘጋጥም ዘሎ ኣብ ብዙሓት ደቂ ኣንስትዮ ዝርአ ጸገም እዩ። ክንዲ ኣብ ግዜኡ ዝዛርባሉ ሒዘኖ እስቕ ይብላ እሞ ሽዑ ኣደዳ ኻልእ ሳዕብየን ይኾና። ንስኺ እውን ሽዑ ናባና እንተ ትመፅ ነርኪ ካብ ኩሉ ምድሓንኪ በላ። ራህዋ ስቕ ኢላ ትሰምዖ ድሕሪ ምፅንሓ እታ ካብ ኩሉ ምድሓንኪ እትብል ቃል ናይቲ ዶክተር ኣኳ መስአታ። ሕጂ ኸ እንታይ ኮይነ ዴ ድማ በለቶ ልባ ኻብ ንቡር ንላዕሊ እናሃረመት። እታ ነርስ ራህዊተይ እዚ ሕጂ ዝነግረኪ ተስፋኺ ዝትንክፍ ክኸውን የብሉን፣ እስኺ ንእሽተይ ኢኽ ዘለኺ። ኣጆኺ ኣነ ኣብ ጎንኽ ኣለኹ በለታ። ራህዋ እንታይ ዲኹም ክትነግሩኒ በለቶም ሙሉእ ኣካላታ እናንፈጥፈጠ። ራህዋ ጓለይ ተሰካሚት ኤች ኣይ ቪ ኢኺ በላ ዶክተር። ራህዋ ብኣውያት ሆስፒታል ሙሉእ እናወፀቶ። ዳኒ ኣውያት እታ ኣዝዩ ዘፍቅራ ራህዋ ምስ ሰምዐ ብጉያ ናብቲ ዝነበረቶ ክፍሊ ምርሐ። ዝኾነቶ ኸይፈለጠት ድማ ሓቒፉ ክእብዳ ፈተነ። ተፈጸመ። ክቡራት ተኸታተልቲ ቶም ስቱድዮ ስለ ምክትታልኩም ብልቢ ኢና ኣመስገንና። ንዘውሃለልኩም ሓሳብ ኣብዛ ዛንታ ብዘይስክፍታ ኣብ ታሕቲ ብመልክዕ ጽሑፍ ክትገድፉልና ንላቦ። ዝያዳ ምክትታልኩም ዝያዳ ድርኺት ናይ ስራሕ ስለ ዝፈጥረልና ወትሩ ተኸታተልቲ ስራሕና ክትኮኑ ሰናይ ምንዮትና እዩ።